ካልኣይ ክፋል ቃለ መሕተት ምስ ዶክተር እንክሊሎ ሒዝናልኩም ቀሪብና ኣለና። እንክሊሎ፣ ኣብ ምዕራባውያን ኣብ ዲያስፖራ ዝነብሩ ኤርትራውያን ናይ ሪሌሽንሽፕ ወይ ከዓ ኣብ ሓዳር ጸገማት የጋጥም እዩ እሞ፣ እንታይ እዩ እቲ ጸገማት? ትኽክል። ስደት ወይ ከዓ ማይግሬሽን ዘምጽኦ ሳዕቤናት ብዙሕ ኣሎ። ኣብ መንጎ ክልተ ባህሊ ትቕርቀረሉ ወይ ከዓ ባህልኻ ኣባኻ ዘለዎ ጽልዋ ኣብ ሕቶ ዝኣትወሉ ግዜ እዩ ማለት እዩ። ሕጂ ካብዚአን መልሲ ክኾና፣ ማለት እቲ ምኽንያት ክኾና ዝኽእላ ናይ ጸገማት ሓደ ቁሩብ ቀሪበልካ ኣለኹ። እታ ቀዳመይቲ ለውጢ ናይ ማሕበረሰብ እዩ። እንታይ ማለት እዩ? ካብ ሓደ ሕብረተሰብ ናብ ካልእ ሕብረተሰብ ክትመጽእ ከለኻ እንታይ ኣሎ? ናይ ሲስተም ለውጥታት ኣሎ። ዝተፈላለየ ሲስተም ኣሎ። ንኣብነት ኣብዚ ንቕመጦ ሃገር ማለት እዩ። እንደገና እቲ ቴክኖሎጂ ፍሉይ እዩ። እንደገና እቲ ማሕበረሰብ ከዓ ባህሉን ቫልዩ ናቱን ዝተፈለየ እዩ። ስለዚ እዚ ዘምጽኦ ኣብቲ ሪሌሽንሽፕ ዝፈጥሮ ጸገማት ኣሎ ማለት እዩ። ንኣብነት ኣብ ሃገርና ክንደይ ቆልዑ ትወስድ? ከም ኣቨሬጅ ሜቢ ሓሙሽተ ሽዱሽተ ክኸውን ይኽእል። ኣብዚ ዓዲ ግን ሓሙሽተ ሽዱሽተ ኣየዋጽኣካን እዩ። ሕጂ እንታይ ኣብቲ ሪሌሽንሽፕ ተጽዕኖ ክፈጥር ዝኽእል ምስቲ ቴክኖሎጂ፣ ምስቲ ሕብረተሰብ፣ ምስቲ ባህሊ ዝኸይድ ማለት እዩ። ናብቲ ኢኻ ማለት እዩ። እቲ ቀዳማይ እንታይ እዩ ዘሎ? ወይ ባህልኻ ምጥባቕ እዩ፣ ኣጥቢቕካ ክትሕዞ ኣለካ፣ ወይ ከዓ ባህልኻ ከዓ ካብ ባህልኻ ምርሓቕ እዩ። ዝበዝሕ ግዜ ንኽልቲኡ ኣጣሚርካ ክትከይድ ብጣዕሚ ከቢድ እዩ። ሕጂ እዚ ናይ ርእሱ ተጽዕኖ ዝፈጥሮ ኣለዎ ማለት እዩ ኣብቲ ሪሌሽንሽፕ።